ንባብ መጽሐፍ ቅዱስ ካልኣይ ቁነና ብሉይ ኪዳን ቀዳማይ መጽሓፍ ዕዝራ መእተዊ። ቀዳማይ መጽሓፍ ዕዝራ ኣብ ገሊኡ ግድፈት፣ ኣብ ገሊኡ ወሰኽ፣ ኣብ ገሊኡ ፍልሊ፣ ከምኡ ድማ ኣብ ኣሰራርዓን ኣብ ትሕዝቶን ፍልይ ዝበለ ኣገባብ ዳ ይሃልዎ እምበር ምስቲ ኣብ ካልኣይ ዜና መዋእል ካብ 35 ክሳብ 36 ዘሎ ምስ መጽሓፍ ዕዝራ ብምሉእ ምስቲ ኣብ መጽሓፍ ነህምያ ካብ 6 ክሳብ 8 ዘሎ ታሪኽ ተመሳሳሊ እዩ። እቲ ፍሉይን ሓድሽን ዝበሃል እቲ ኣብ ቅድሚ ንጉስ ዝተገብረ ኣብ ምዕራፍ 3 ኣብ ምዕራፍ 4 ዘሎ ምጉድ ጥራይ እዩ። ቀዳማይ መጽሓፍ ዕዝራ ምዕራፍ 1 ኢዮስያስ ፋሲካ ከም ዘብዓለ ካብ ፍቕዲ 1 ክሳብ 22 ንጉስ ኢዮስያስ ንኽብሪ እግዚኣብሔር ኣምላኹ ኣብ ኢየሩሳሌም ፋሲካ በዓለ። ነቲ በዓል ድማ ኣብ መበል 14 መዓልቲ ናይ ተቐዳመይቲ ወርሒ በጊዕ ፋሲካ ብምፅዋዕ ኣኽበርዎ። ኢዮስያስ ነቶም ካህናት ልብሲ ክህነት ለቢሶም በብተራ ቤት መቕደስ ከገልግሉ ኣዘዞም። መሊሱ ድማ ነቶም ኣብ ቤት መቕደስ ዘገልግሉ ሌዋውያን ነቲ ቅዱስ ታቦት ኪዳን እግዚኣብሔር ኣብቲ ንጉስ ሰሎሞን ወዲ ዳዊት ሃኒፅዎ ዝነበረ ቤት መቕደስ ከምብርዎ ንኣገልግሎት እግዚኣብሔር ገዛ ርእሶም ከንጽሑ ኣዘዞም። ኢዮስያስ ቀጺሉ ደጊም ታቦት ተሸኪምካ ካብ ቦታ ናብ ቦታ ምኻድ ተሪፉ እዩ፣ ግና ኸን እግዚኣብሔር ኣምላኽኩም ክተምልኽዎ ንህዝቡ እስራኤል ካ ክተገልግሉ ኣለኩም። ስለዚ ተግባርኩም ክትፍጽሙ በብነገድኩምን በብዓለትኩምን ተዳለዉ፣ ከምቲ ብንጉስ ዳዊት ዝተዋህበ መምርሐን ከምቲ ብንጉስ ሰሎሞን ወዱ ብዘደንቕ ዝተፈጸመ ኣገባብ ክተገልግሉ ተዳለዉ። ሌዋውያን ድማ ኣብ ቅድሚ ኣሕዋትኩም ደቂ እስራኤል ንእግዚኣብሔር ኣገልግሉ፣ በብዓድኹምን በብኣውራጃኹምን ኣብቲ ቤት መቕደስ ከከም ሽመትኩም ተሰሪዕኹም ደው በሉ፣ ንበዓል ፋሲካ ገንሸል ሕረዱ፣ ንኣሕዋትኩም እስራኤላውያን ከ መስዋእቲ ኣዳልውሎም፣ ብድሕሪኡ ከምቲ እግዚኣብሔር ንሙሴ ዝኣዘዞ በዓል ፋሲካ ብዕሉ በሎም። ኢዮስያስ ነታዊ ተኣኪቡ ዝነበረ ህዝቢ 30,000 ገንሸል ወጣጡን 3,000 ዝራብዐትን ሃቦም። እዚ ድማ ንህዝብን ንካህናትን ንሌዋውያንን ተስፋ ሂቦዎም ስለ ዝነበረ መብፅዑ ንኽፍጽም ኢሉ እዩ ዝገበሮ። እቶም ኣሕሉቕ ቤት መቕደስ ቂልቅያስ፣ ዘካርያስ፣ ስያሎስን ድማ ነቶም ካህናት 2,600 ኣባጊዕን 300 ኣባይትን መስዋእቲ በዓል ዝኸውን ሃብዎም። እቶም ኣዘዝቲ ሰራዊት ኮናንያን፣ ሸማያን፣ ነታንኤል ሓውን፣ ሓሻብያን፣ ኦኪኤልን ዮራምን ድማ ነቶም ሌዋውያን ከም መስዋእቲ ገይሮም ምእንቲ ከቕርቦ ኣዋፂኦም 5,000 ኣባጊዕ 700 ዝራባዕትን ወፈዩ። ኣገባብ በዓልካ ከምዚ ዝመስል ነበረ። እቶም ካህናት ሌዋውያን ልብሲ ክህነት ለቢሶም ዘይበኸዋ ቅጫ ፀይሮም ኣብ ቅድሚ ህዝቢ ደው በሉ። በታ ንጉሆትያ ድማ ከምቲ ሕጊ ሙሴ ዝእዞ ንእግዚኣብሔር መስዋእቲ ካዕርጉ ከከም ማይ ቤቶምን ዓሌቶምን ተሰሪዖም ቀረቡ። እቶም ሌዋውያን ነቲ በጊዕ ፋሲካ ጠበስዎ፣ ኣብ ደስትን ቁርዓትን ኣብሰልዎ፣ ጥዑም መኣዛ ዘለዎ ሽታ ድማ ሃገግ በለ። ሽዑ ንኩሎም ህዝቢ ዓደልዎም። ብድሕሪ እቶም ሌዋውያን ንገዛእ ርእሶምን ነቶም ካህናት ዘረኣሮን ዝኾኑ ኣሕዋቶምን ስጋ ወሰዱ። ከመይቶም ካህናት ነቲ መስዋእቲ ክሕርሩ ክሳብ ለይቲ ኣብ ዕዮ ተጸሚዶም ውዒሎም ነበሩ። እቶም ሓለውቲ ኣፍ ደገ ቤት መቕደስን እቶም ኣብ ቤት መቕደስ ዝነብሩ ዓሌት ሌዋውያንን ካህናት ደቂ ኣሳፍን እቶም ንንጉስ ወኪሎም ዝዝምሩ ኣሳፍን ዘካርያስን ኣዲትስን ኣብቲ ብትእዛዝ ንጉስ ዳዊት ዝተዳለወሎም ቦታ ነበሩ። እቶም ካልኦት ኣሕዋት ሌዋውያን ንዓቶም በጊዕ ፋሲካ ኣዳልዮምሎም ስለ ዝነበሩ ቦታኦም ክሓድጉ ኣይደልን ነበሩ። ከምዚ ኢሉ ከዓ ከምቲ ንጉስ ኢዮስያስ ዝኣዘዞ በታ መዓልቲ እቲያ ኩሉ እቲ ንእግዚኣብሄር ዝቐርብ ዝግባእ መስዋእቲ ቐረበ። በዓል ፋሲካ ኸበረ፣ መስዋእቲ ኣብ መሰዊ ቐረበ። ኩሎም እቶም ኣብታ ግዜ እቲያ ዝነበሩ ህዝቢ እስራኤል በዓል ፋሲካ ኣኽበሩ። ነቲ በዓል ዘይበኸዓ ቅጫ ድማ ን7 መዓልቲ ኣኽበርዎ። ከምዚ ዝበለ ኣከባብራ በዓል ፋሲካ ካብ ዘበን ነቢ ሳሙኤል ክሳዕ እዚ ግዜ እዚ ከቶ ተርያ ኣይፈልጥን ነበረ። ካብቶም ዝሓለፉ ነገስታት እስራኤል ሓደ እኳ ከምዚ ኢዮስያስ ዘኽበሮ በዓል ፋሲካ ገይሩ ከቶ ኣኽቢሩ ኣይፈልጥን ነበረ። ከመይ ሕጂ ካህናት ሌዋውያንን ኣይሁድን ኩሎም እስራኤላውያንን እቶም ኣብኡ ኣብ ኢየሩሳሌም ዝነበሩ ህዝቢ እዮም ኣብዒሎሞ። እዚ ኣከባብራ ፋሲካ እዚ ዝበዓለ ኣብ መበል 18 ዓመት ዘበን መንግስቲ ንጉስ ኢዮስያስ ነበረ። መወዳእታ ዘበን ግዛኣት ንጉስ ኢዮስያስ ካብ ፍቕዲ 23 ክሳብ 33 ኢዮስያስ ኣዝዩ ንእግዚኣብሄር ዝፈርሕ ሰብ ስለ ዝነበረ እግዚኣብሄር በቲ ኢዮስያስ ዝገበረ ኩሉ ተሓጐሰ። እንተኾነ ጥንታውያን ጽሑፋት ድማ ብዛዕባቶም ብዘበን መንግስቲ ኢዮስያስ ኣንጻር እግዚኣብሄር ዝዓለዎ ሓጢያት ዝገበሩን ይነግሩና እዮም። ንሳቶም ካብ ዝኾነ ህዝቢ ወይ መንግስቲ ዝገደደ ነገራት ብምግባር ኣበሱ። ስለዚ ንእግዚኣብሄር ኣዝዮም ኣቆጥዕዎ። በዚ ምክንያት እዚ ድማ ንፍርዱ ኣብ ልዕሊ ህዝቢ እስራኤል ኣውረዶ። ኢዮስያስ ነዚ ኩሉ ነገራት እዚ ምስ ገበረ ንጉስ ግብፂ ኣብ ከርሚሽ ኣብ ጥቓ ፈለጊ ኤፍራጤስ ክዋጋእ ሰራዊቱ መሪሕ መጸ። ኢዮስያስ ካ ደው ከብሎ ፈተነ። ንጉስ ግብፂ ግና ንኢዮስያስ መልእኽቲ ልኣኸሉ፣ ኣነ ምሳኻ ምስ ንጉስ ኣይሁድ ክዋጋ ይመጸኹን፣ እግዚኣብሔር ኣምላኽ ምሳኻ ክዋጋ ይለኣኸንን፣ ውግአይ ኣብ ፈለጊ ኤፍራጤስ እዩ፣ እግዚኣብሔር ምሳይ እዩ፣ ንኽዋጋእ ዝደፋእኒ ዘለኻ ንሱ እዩ፣ ስለዚ ንእግዚኣብሔር ኣይትቀወሞ፣ ሰራዊት ካ ኣለየለ ይበሎ። ኢዮስያስ ግና ንድሕሪት ኣይተመልሰን፣ ሰራዊቱ ኣይልገሰን። ነቲ እግዚኣብሔር ብነቢ ኤርምያስ ዝተዛርቦ ስለ ዘይቐለበሉ ክዋጋእ መደበ።
ኢዮስያስ ክዋጋ ናብ ጎልጎል መጊዶን ከደ ኣዘዝቲ ሰራዊት ግብፂ ድማ ተዋግዎ። ንጉስ ኢዮስያስ ንዓሰክሩ ካብዚ ኣውደ ውግዕ ዘውፁኒ ብብርቱዕ ተወጊኢ ኣለኹ ኢሉ ኣዘዞም። ስለዚ ቐልጢፎም ካብቲ ግንባር ውግእ ኣውፅዎ። ካልእቲ ሰረገላ ረኸበ እሞ ናብ ኢየሩሳሌም ተመልሰ፣ ኣብኡ ሞተ፣ ኣብ መቓብር ነገስታት ከዓ ተቐብረ። ኩሎም ህዝቢ ኣይሁድ ድማ በኺሉ። ነቢ ኤርምያስ ንንጉስ ኢዮስያስ ደውግዓሉ። ኣብ እስራኤል ከ ንመራሕቶምን ንንስቶምን ክበኺሎም ከለዉ ከም ልማድ ገይሮሞ ነዚ ደጓዓዚ እናመላለሱ የልቅስሎም ነበሩ። እዚ ነገራት እዚ ኣብ ዛንታ ነገስታት ይሁዳ ተጻሒፉ ኣሎ። ኩሉ ኢዮስያስ ዝገብሮ ብኸመይ ዝና ከም ዝረኸበን ንሕጊ እግዚኣብሄር ብኸመይ ከም ዘስተውዓለሉ ከምዚ ኣብ ላዕሊ ኣዘንቲንዮ ዘለና ብመጀመርታ እንታይ ከም ዝገበረ ኩሉ ኣብ መጽሓፍ ዛንታ ነገስታት እስራኤልን ይሁዳን ተጻሒፉ ኣሎ። ኢዮአሃዝ ንጉስ ይሁዳ ካብ ፍቕዲ 34 ክሳብ 38 ህዝቢ ኣይሁድ ድማ ንኢዮአሃዝ ወዲ ኢዮስያስ ሓሪሞ ኣንገስዎ። ኢዮአሃዝ ወዲ 23 ዓመት ነበረ። ንሱ ኣብ ይሁዳን ኢየሩሳሌምን 3 ወርሒ ገዛ። ብድሕሪኡ ንጉስ ግብፂ ካብ ዝፋኑ ኣውረዶ። ንህዝቢ ይሁዳ ኸ 3400 ኪሎ ግራም ብሩርን 34 ኪሎ ግራም ወርቅን ፈሰስ ከም ዝዓዱ ይገበሮም። ንጉስ ግብፂ ንኢዮአቄም ሓዊ ኢዮአሃዝ ኣብ ልዕሊ ይሁዳን ኢየሩሳሌምን ንጉስ ገይሩ ሾሞ። ኢዮአቄም ነቶም ኣብቲ ሃገር ዝነበሩ ምርኣያት ሰባት ኣሰሮም። ንዛሬኦን ድማ ኣሰሮሞ ንሓዊ ካብ ግብፂ ከም ዝምለስ ገበሮ። ኢዮአቄም ንጉስ ይሁዳ ካብ ፍቕዲ 39 ክሳብ 42 ኢዮአቄም ኣብ ልዕሊ ይሁዳን ኢየሩሳሌምን ክነግስ ከሎ ወዲ 25 ዓመት ነበረ። ኣብ ቅድሚ እግዚኣብሄር ከዓ ኣበሰ። ናቡከደጸር ንጉስ ባቢሎን ንምድሪ ይሁዳ ወረራ። ንንጉስ ኢዮአቄም ሓዞሞ ብሰንሰለት ኣስራ ዝኣሲሩ ናብ ባቢሎን ወሰዶ። ከምኡውን ናቡከደጸር ካብቲ ቅዱስ ኣቑሑ ቤት መቕደስ ገለ ቁርብ ወሰደ እሞ ናብቲ ናይ ገዛእ ርእሱ ቤት መቕደስ ኣብ ባቢሎን ኣንበሮ። ዛንታ ኢዮአቄም ማለት ክፋእን ፍርሓት እግዚኣብሄር ዘይብሉ ምዃኑ እንሆ ኣብ መጽሓፍ ዜና መዋዕል ነገስታት ተጻሒፉ ኣሎ። ኢኮንያን ንጉስ ይሁዳ ካብ ፍቕዲ 43 ክሳብ 46 ኢኮንያን ኣብ ክንዲ ንጉስ ኣቦኡ ኢዮአቄም ክነግስ ከሎ ወዲ 18 ዓመት ነበረ። ንሱ ኣብ ኢየሩሳሌም 3 ወርሕን 10 መዓልትን ነገሰ። ንሱ እውን ኣብ ቅድሚ እግዚኣብሄር ሓጢኣት ገበረ። ድሕሪ ሓደ ዓመት ንጉስ ናቡከደጸር ናብ ባቢሎን ኣሲሩ ወሰዶ። መሊሱ ኸ ቅዱስ ኣቑሑ ካብ ቤት መቕደስ ወሰደ። ሽዑ ንሲዲቅያስ ኣብ ልዕሊ ይሁዳን ኢየሩሳሌምን ንጉስ ገይሩ ሸሞ። ሲዲቅያስ ንጉስ ይሁዳ ካብ ፍቕዲ 46 ክሳብ 47 ሴዴቅያስ ክነግስ ከሎ ወዲ 21 ዓመት ነበረ። ንሱ 11 ዓመት ገዘአ። ኣብ ቅድሚ እግዚኣብሄር ክፋእ ገበረ። ነቲ ቓል እግዚኣብሄር ዝዛረቦ ዝነበረ ነቢ ኤርምያስ እውን ምስ መዓበዮ። ውድቀት ኢየሩሳሌም ካብ ፍቕዲ 48 ክሳብ 58 ሽሑ እኳ ንጉስ ናቡከደጸር እሙን ክኸውን ንሴዴቅያስ ኣገዲዱ ብስም እግዚኣብሄር ኣምሒልዎ እንተነበረ ሴዴቅያስ ማሕሉ ኣፍሪሱ ኣንጻሩ ዓለወ። ልቡ ብምትራር እውን ትእዛዝ እግዚኣብሄር ኣምላኽ እስራኤል ምእዛዝ ኣበየ። እቶም መራሕቲ ህዝብን እቶም ኣሕልኦ ካህናትን ከይተረፉ ካብ ግብሪ ብልሽውነት ኣርማዮን ዝገደደ ዓመፃን ክሕደትን ገበሩ። ነታ ባዕሉ ዝቐደሳ ቤት መቕደስ እግዚኣብሄር ኣርከስዋ። ኣምላኽ ኣቦታቶም ድማ ንዓኣቶምን ነታ ቤት መቕደስን ከድሕና ስለ ዝደለየ ካብ ሓጢኣቶም ምእንቲ ክምለሱ ቐፂሉ ነቢያት ይሰደሎም ነበረ። እንተኾነ እግዚኣብሄር ብኣፍ ነቢያት ገይሩ እንተተዛረበ እኳቶም ህዝቢ መስሓቕን መላገፅን እንዳይገብሮም ነበሩ። ኣብ መወዳእታ እግዚኣብሄር ብህዝቡን በትፅዩፍ መገዶምን ኣዝዩ ተቆጣዐ። ንንጉስ ባቢሎን ከ ክወሮም ኣዘዞ። ባቢሎናውያን ከ ነቶም ኣብ ዙርያ ቤት መቕደስ ዝጸንሖም ኣጓብዛ ይሁድ ንዅሎም ቀተልዎም። ንናእሽቱ ኮነ ንዓበይቲ፣ ንሰብኣይ ኮነ ንሰበይቲ ከይንሓፈ ወድእዎም። እግዚኣብሄር ንዅሎም ኣብ ኢድ ጸላእቱ ኣሕሊፉ ሃቦም። ባቢሎናውያን ድማ ነቲ ኩሉ ቅዱስ ኣቑሑ ቤት መቕደስ ንመዛግብቲ ቤት እግዚኣብሄርን ሃብቲ ንጉስን ወሰድዎ። ኩሉ ሓንቲ ከይሓደጉን ኣብ ባቢሎን ኣጋዕዝዎ። ነታ ቤት መቕደስ ኣንደድዋ፣ ንቐጽርታ ከተማ ዓነውዋ፣ ግንብታቱ ድማ ብሓዋ ኣንደድዎ። ነታ ውቅብቲ ከተማ ጨሪሶም ደምሰስዋ። ናቡከደጸር ንዅሎም እቶም ብህይወት ዝተረፉ ናብ ባቢሎን ወሰዶም። ክሳዕ ምትንሳእ መንግስቲ ፋርስ ከ ኣብኡ ንዕኡን ንደቁን ነዝማዱን ባሮት ኮይኖም የገልግሉ ነበሩ። እቲ እግዚኣብሄር ብኣፍ ነቢ ኤርምያስ ተዛሪቦ ዝነበረ ድማ ተፈጸመ። እቲ ትንቢት እታ ምድሪ 7 ዓመት ክትዕርፎ ዝግባአ ዕረፍቲ ሰንበት ስለ ዘይገበሩላ ን70 ዓመት ክትባድምያ እሞ ኣብ ክንዲ እቲ ዘይሓለዎ ዕረፍቲ ሰንበት ክኾነላ እዩ ዝብል ነበረ። ቀዳማይ መጽሓፍ ዕዝራ ምዕራፍ 2 ንጉስ ቂሮስ ኣይሁድ ንዓዶም ክምለሱ ኣዘዘ ካብ ፍቕዲ 1 ክሳብ 30 ቂሮስ ኣብ ፋርስ ምስ ነገሰ ኣብ ተቐዳሚቲ ዓመቱ እግዚኣብሄር ነቲ ብነቢ ኤርምያስ ተዛሪቦ ዝነበረ ሓቂ ከም ዝፍጸም ገበሮ። ንንጉስ ቂሮስ ከምዚ ዝስዕብ ትእዛዝ ክእውጅ ብጽሑፍ ከውፅኦ ኣብ ኩሉ ግዛኣት መንግስቱ ከም ዝንበብ ክገብሩ ኣለዓኣሎ። እዚ ዝስዕብ ቂሮስ ንጉስ ፋርስ ዝኣወጆ ትእዛዝ እዩ። እቲ ጐይታ እስራኤል ዝኾነ ልዑል እግዚኣብሄር ኣብ ኩሉ ዓለም ገዛኢ ክኸውን ሸመኒ፣ ኣብታ ኣብ ይሁዳ ዘላ ኢየሩሳሌም ድማ ንዑ ቤት መቕደስ ክሰርሐሉ መዝነት ሃበኒ። ኣቶም ህዝቢ እግዚኣብሄር ዝኾንኩም
እግዚአብሔር ምሳኻትኩም ይኹን። ንስኻትኩም ናብ ኢየሩሳሌም ኪዱ። ነቲ ኣብ ኢየሩሳሌም ዝነብር እግዚኣብሔር ኣምላኽ እስራኤል ቤት መቕደስ ስርሕሉ። ኣብ ስደት ካብ ዘለዉ ህዝቢ ክምለሱ እንተደልዩ እቶም ገራብቶም ወርቅን ብሩርን ብምሃብ ይሓግዝዎም። ኣፍራስን መጻዕኛን ካልእን እግዚኣብሔር ክህቦ ዝደልዩ መባእን ኣብቲ ኣብ ኢየሩሳሌም ዘሎ ቤት መቕደስ ክንከፍሎ ኢና ኢሎም ዝተመባፅዑ ኩሉ ይሃብዎም። ሽዑ እቶም ሽማምንቲ ዓሌትን ነገዳትን ህዝቢ ይሁዳን ነገድ ቢንያምን ካህናት ሌዋውያንን እግዚኣብሔር ልቡ ዝተንክፎ ዘበለን ነታ ኣብ ኢየሩሳሌም ዘላ ቤት መቕደስ እግዚኣብሔር ከም ብሓድሽ ንኽሃንፅዋ ንምኻድ ተዳለዉ። ጎረባብቶም ከዓ ንኹሉ ነገር ማለት ወርቅን ብሩርን ኣፍራስን መጻዓኛን ብምሃብ ሓገዝዎም። ብዙሓት ጎረባብቶም ከዓ መብፃዕ ንኽፍጽሙ ካልእ ብዙሕ ነገራት ንምሃብ ተለዓዓሉ። ንጉስ ቂሮስ ነቲ ንጉስ ናቡከደነፆር ካብ ኢየሩሳሌም ወሲዱ ኣብ ቤት ጣዖት ኣንቢርዎ ዝነበረ ቅዱስ ኣቑሑ መሊሱ ሃቦም። ንጉስ ቂሮስ ምስ ኣውፅኦም ንሚተረዳጡ ሓለቃ ቤት መዛግብቲ ንጉስ ኣሕሊፉ ሃቦም። ንሱ ድማ ነቲ ኣብ ይሁዳ ዝተሸመ ገዛይ ንሸህ ባዛር ሃቦ። ቁፅሪ እቲ ቅዱሳት ኣቑሑ ድማ እዚ ዝስዕብ ነበረ። ንመስዋእቲ ዝቐርቡ ፃሕለታት ወርቂ ሸሕ፣ ንመስዋእቲ ዝቐርቡ ፃሕለታት ብሩር ሸሕ፣ ብብሩር ዝተሰርሑ መቕሎ 29፣ ንኣሽቱ ፃሕሊ ወርቂ 30፣ ንኣሽቱ ፃሕሊ ብሩር 2410፣ ካልእ ቅዱሳት ኣቑሑ ሸሕ። ኣብ ኩሉ ኩሉ 5469 ብወርቅን ብብሩርን ዝተሰርሑ ፃሕለታትን ካልኦት ቅዱሳን ኣቑሑን ነበሩ። ሸህ ባዛር ከዓ ንሱ ንቶም ካልኦትን ኣብ ስደት ዝነበሩ ካብ ባቢሎን ናብ ኢየሩሳሌም ክምለሱ ከለዉ ምስኡ ተማልኦም። ኢየሩሳሌም ከም ብሓድሽ ንኸይትሕደስ ዝቐረበ ተቃውሞ ካብ ፍቕዲ 16 ክሳዕ ፍቕዲ 30። ኣርጤክስስ ናይ ፋርስ ንጉሥ ነገስታት ኮይኑ ኣብ ዝገዛሉ ዘበን ቢሼላም፣ ምትሪዳት፣ ታብኤል፣ ራሆም ቢልሞስ፣ ሽምጻኢ እቲ ጸሓፊ ናይታ ክፍለ ሃገር ናታቶም ተሓባበርትን ዝኾኑ ኣብ ሰማርያ ዝነብሩ ካልኦት ኮይኖም ነዚ ዝስዕብ መልእኽቲ ኣንጻርቶም ኣብ ይሁዳን ኣብ ኢየሩሳሌምን ዝነብሩ ዝነበሩ ኣይሁድ ጸሓፉ። ናብ ጐይታና ግርማዊ ንጉስ ኣርጤክስስ ካብ ኣገልገልትኻ ሽማምንቲ ማለት ካብ ሪሆም መመሓደር ኣውራጃ፣ ካብ ሽምሺ ናይ ኣውራጃ ጸሓፊ፣ ካብቶም ካልኦት መማኽርቲ ባይቶን፣ ካብቶም ናይ ዓባይ ሶርያን ፈንቅን ድያኑን። ኦ ግርማዊ ንጉስ፣ እንሆቶም ካብ ካልእ ወሰናስናት ግዝኣትካ ናባና ዝመፁ ኣይሁድ ኣብ ኢየሩሳሌም ተቐሚጦም ነታ እክይትን ዓላዊትን ከተማ ከም ብሓድሽ ይሃንፅዎ ኣለዉ። ነቲ ዕዳጋ ከም ብሓድሽ ይሰርሕዎ ኣለዉ። ንቐጽራ ይጽግኖ፣ ነቲ መሰረት ቤት መቕደስካ ይሰርሕዎ ኣለዉ። እዛ ከተማ እዚኣ ከም ብሓድሽ እንተተሰሪሓ እቲ ቐጽራ ድማ እንተተፈጺሙ እቶም ህዝቢ ግብሪ መንግስቲ ምኽፋል ከባቢ እዮም። ዝገደደኻ ካብ ስልጣን መንግስቲ ክዓሉ እዮም። ዕዮት ቤት መቕደስ ድሮ ስለ ዝተጀመረ እቲ ጉዳይ ከዓ ዓብ ስለ ዝኾነ ሸለል ክንብሎ ኣይደለናን። እንሆኻ ኦ ግርማዊ ንጉስ ነፍልጠካ ኣሎና። ብዛዕባ እዚ ነገር እዚ ንምምርማር ኣድላይ ኮይኑ እንተተሰሚዐካ ኣብ ቤት መዛግብቲ ኣብ ባሓጎታትካ ክትምርምር ትኽእል ኢኻ። ኣብቲ ጽሑፍ ታሪክ ድማ ብዛዕባኣ ሓበሬታ ክትረክብ ኢኻ። እዛ ከተማ እዚኣ ኩሉ ክሳዕ ዓላዊት ንኻልኦት ከተማታትን ነገስታትን ፈጣሪት ህውከት ምዃና ክትርዳእ ኢኻ። ኣይሁድ ካብ ጥንቲ ጀሚሮም ካብ እናነቐሉ እዮም ናዕብን ውግእን ዘለዓሉ ዝነበሩ። ስለዚ ድማ እታ ከተማ ዝዓነወት። ስለዚ እዚ ነገር እዚ ድማ ንሕና እዛ ከተማ እዚኣ እንተ ደኣ ኸም ብሓድሽ ተሰሪሓ እቲ ቐጽራ ድማ እንተቐይሙ ግርማዊነትካ ኣብ ዓባይ ሶርያን ፈንቄን ነዊሕ ግዜ ክትገዝእ ከም ዘይትኽእል ነሰማዓልካ ኣለና። እቲ ንጉስ ነገስታትካ ነስዕም መልሲ ጽሒፉ ናብቶም ዝጸሓፉሉ ሽማምንቲ ናብ ሪሆምን በልጦምስን ሽምሺ እቲ ጸሓፍን ናብቶም ኣብ ሰማርያን ሶርያን ፈንቄን ዝነብሩ ተሓባበርቶም ለኣኸ። እቲ ናባይ ዝጸሓፍኩሞ መልእኽቲ ምስ ኣንበብኩ ክምርምሮ ኣዘዝኩ። ብርግጽካ ኢየሩሳሌም ካብ ጥንቲ ኣንጻር ስልጣን መንግስቲ ዓላዊት ከም ዝኾነ ተረጋጊጹ ኣሎ። ህዝባውን ፈታውን ናዕብን ውግእን እዮም። ሃለያትን ጨካናትን ነገስታት ገዚኦሞም ነበሩ። ክሳብ ንዓባይ ሶርያን ፈንቄን ዘገበሩ እውን ኣለዉ። ምእንቲ ዝንሆ ኣነቶም ሰባት ነታ ከተማ ከም ብሓድሽ ከይሃንፅዋ ትእዛዝ ኣመሓላልፍ ኣለኹ። ነዚ ትእዛዝ እዚ ዝኣቢ ከይርከብካ ኣድላይ ስጉምቲ ክወስዱ ኣዚዙ ኣለኹ። ደጊም እዛ ከተማ እዚኣ ንመንግስቲ እተፍራሓይ ክትከውንን እያ። እዚ ካብ ንጉስ ኣርጤክስስ ዝወፀ ትእዛዝ ምስተነበ ሪሆምን ሽምሽን እቲ ጸሓፍን ተሓባበርቶምን ሓይሊ ፈረሰኛታትን ኣጽዋርን ዝዓጠቑ ብዙሓት ሰራዊት ሒዞም ናብ ኢየሩሳሌም እናጋለቡ መጹ። ነታ ቤት መቕደስ ከም ብሓድሽ ከይሰርሕዎ ኸ ኣገትዎም። እቲ ዕዮ ደው በለ። ክሳብ ካልኣይ ዓመት ዘበን ግዝኣት ዳርዮስ ከ ክግበር ዝተኽኣለ ነገር ኣይነበረን። ቀዳማይ መጽሓፍ እዝራ ምዕራፍ 3 ምጉት ሓለውቲ ንጉስ ኣብ ቅድሚ ንጉስ ካብ ፍቕዲ 1 ክሳብ 3 ንጉስ ዳርዮስ ንዅሎም እቶም ኣብ ትሕቲ ግዝኣቱ ዘለውን ንዅሎም ቤተሰቡን ሰራሕተኛታቱን ንዅሎም ላዕለዎት መኳንንቲ ፋርስን ሜዶንን ንዅሎም ኣዘዝቲ ሰራዊቱን መመሓደርቱን ንገዛእትቶም ካብ ህንዲ ክሳብ ኢትዮጵያ ተዘርጊሐን ዘለዋ 127 ሃገራት ዓብዪ መሳሕ ገበረሎም። ነብሲ ወከፍ ምስ በልዐን ምስ ሰተየን ከ መልሲ ኾነ እሞ ዳርዮስ ናብ ዓረቱ ኸደ ደቀሰ፣ ግና ቐልጢፉ ነቕሐ። ንካታዕ ከም ተብሃሃሉ ካብ ፍቕዲ 4
ክሳብ 17 ብድሕርዚ እቶም ፍሉያት ሓለውቲ ንጉስ ዳርስ ዝኾኑ ሰለስተ መንስያት ንሓደዶም ተዘራርቡ። ንዑ ነብሲ ወከፍና እቲ ኣብ ዓለም ዝበርትዐ ንብሎ ነገር ንስመ። ንጉስ ከ እቲ ዝበለፀ መልሲ ናይ መን ከም ዝኾነ ይፍረድ። ነቲ ዝተዓወተ ኸ ህያባት ሽልማት ይሃቦ። እቲ ዝሰዓረ ክዳን ንጉስ ይለብስ፣ ብወርቂ ፅዋዕ ሰቲ፣ ኣብ ወርቂ ዓራት ይድቅስ። ወርቂ ልጓም ዘለዎም ኣፍራዝ ዝስሕቦ ሰረገላት ይውሃቦ፣ ቅጭን ሃሪ ይጥምጥም። ኣብ ክሳዱ ድማ ብወርቂ ዝተገብረ ሓብሊ ይእሰር። ለባም ስለ ዝኾነ መማኸሪ ንጉስ ይኹን፣ ዘመን ንጉስ ተባሂሉ ኸ ይፀዋዕ ተባሃሃሉ። ብድሕርዚ ነብሶ ከፍከ ከም ክእለቱ እቲ ዝበለፀ እዩ ዝብሎ መልሲ ፀሓፈ እሞ ሓተሞ። ኣብ ታሕቲ መተራእስ ንጉስ ድማ እንበርዎ፣ ንሓደዶም ከ እቲ ንጉስ ምስተንሰ ነተን ፅሑፋት ክንህቦ ኢና። ንሱ ነቶም ሰለስተ መራሕቲ ፋርስን እቲ ዝበለፀ መልሲ መን ከም ዝሃበ ክፈርዱ እዮም። እቲ ዝለዓለ ኸ በቲ ዝፀሓፎ መሰረት ሽልማት ክወሃቦ እዩ ተባሃሃሉ። እቲ ቀዳማይ ካብ ነቢት ዝብርትዕ ምንም ነገር የልቦን ኢሉ ፀሓፈ። እቲ ካልኣይ ካብ ንጉስ ዝብርትዕ ምንም ነገር የልቦን ኢሉ ፀሓፈ። እቲ ሳልሳይ ከዓ ካብ ሰበይቲ ዝብርትዕ ምንም ነገር የልቦን፣ ሓቂ ግና ንኩሉ ክትስዕሮ ትኽእል እያ ኢሉ ፀሓፈ። እቲ ንጉስ ምስ ተንሰአ እተን ፅሑፋት ተዋህቦ እሞ ኣንበበን። ሽዕሉኡ ኸ ሰዲዱ ንኩሎም መራሕቲ ህዝቢ ፋርስን ሜዶንን ንኩሎም ኣዘዝቲ ሰራዊትን መማሓደርትን ገዛእትን ሽማምንትን ብሓንሳብ ኣከቦም። ኣብ ኣዳራሽ ቤት ምክሪ ዘሎ ዝፋኑ ኸዓ ተቐመጠ። ነተን ሰለስተ ፅሑፋት ዓው ብዝበለ ድምፂ ከም ዝንበባ ገበረ። እቶም ሰለስተ መንእስያት ፀውዕዎ እሞ ሓሳቦም ይግለጹልና ኢሉ ኸ ኣዘዘ። ምስ ኣተዉ ኸ ትርጉም ናይቲ ዝፀሓፍዎ ክነግርዎም ሓተትዎም። መደረ ብዛዕባ ነቢት ካብ ፍቕዲ 18 ክሳብ 24 ብመጀመርታ እቲ ነቢት ይብርትዕ ኢሉ ዝፀሓፈ ሓለዊ ንጉስ ተዛረበ። ኣብ ቤይቲ ዓዲ ኢሉ እውን ጀመረ። ኣብ ዓለም እቲ ዝበርትዕ ነገር ነቢት እዩ ዝሰትዮ ዘበለ ኣእምሮኡ ከም ዝጠፍእ ይገብሮ። ነቢት ንጉስ ወይ ዘኽታም፣ ግዙእ ወይ ጎይታ፣ ሃብታም ወይ ድኸ ከይበለ ኣብ ልዕሊ ኩሎም ሓደ ዓይነት ስምዒት ይሕድረሎም። ንልቢ ኩሉ ሰብ ይሕጉሶ፣ ግዲ ዘይብሉ ይገብሮ፣ ንዘለዎ ሓዘን ኮነ ሓላፍነት ከም ዝርስዕ ይገብሮ። ነቢት ዝሰትየ ሰብ ሃብታም ዝኾነ ይመስሎ፣ ንንጉስ ኮነ ንሽማምንቲ ግዛዕ ኣይቆፅሮምን፣ ዓለም ሙሉእ ዝገዝአ ኮይኑ ኸ ይስምዖ። ነቢት ዝሰተዩ ሰባት ኣዝማድምን ጎረባብቶም በዓል መን ምዃኖም ይርስዑ እሞ ምስኣቶም ክዋግኡ ጉራድዮም ይመዙ። ሃሞምን ቀልቦምን ምስ ተመልሰሎም እንታይ ከም ዝገበሩ ኣይዝክሩን። ኣብ ቤት ዓዲ ነቢት ንሰባት ከምዚ ከም ዝኾኑ እንተ ደኣ ዝገብሮም ኮይኑ ብርግጽ ኣብ ዓለም እቲ ዝበርትዐ ነቢት እዩ እናበለ ዛዘመ።